ህዝቢ መንግስትን ኤርትራ ካብ ነዊሕ ዓመታት ንርዱእ ዞባውን ዓለማውን ውድዓዊ ግምታት ግብፅን ህዝባን ናብ ንቡር ቦትኦምን ተርኦምን ምእንቲ ክምለሱ ሰናይ ድሌቱ ስለ ዝነበረ ኣብዝሓለፈ ክልተ ዓመታት ንዝተኣትዎ መሰጋገሪ መድረኽ ሙሉእ ልባዊ ደገፉ ከም ዘረጋገፀ ሚኒስትሪ ጉዳያት ወፃኢ ኤርትራ ብሓሙሽተ ሓምለ ኣብ ዘውፅኦ መግለፂ ሓቢሮም። ሚኒስትሪ ጉዳያት ወፃኢ ኣብ መግለፂኡ እዚ ሕርያ ህዝቢ ግብፂ ዝኾነ መሰጋገሪ ሓፂርን ቀሊልን ስለ ዘይኮነ ኣብ ውሽጡ ዝረአ ምሕቋንን ብድሆታትን ባህርያዊ ምዃኑ ብምልካት ኣብዚ ቕንያት እዚ ዝተረእየ ምሕቋን እውን ኣብ ውሽጢ እቲ ምስግጋር ስለ ዝረአ ንሓደ ፀግዒ ምድጋፍ ወይ ዘይምድጋፍ ወይ እውን ፍርዲ ምሃብ ዘይጠልብ ህዝቢ ግብፂ ነቲ ምስግጋር ምስ ኩሉ ብድሆታት ብዓወት ምእንቲ ክሰጉሮ ናይ ኩሉ ደገፍ ዝፅውዕ ከም ዝኾነ ኣስሚሩ ኣሎ። ሚኒስትሪ ጉዳያት ወፃኢ ኣብ መወዳእታ ህዝቢ መንግስትን ኤርትራ ልዕሊ ኩሉ ሕርያ ህዝቢ ግብፂ ምኽባር ኩሎም ቅዱሳት ወገናትን መራሕትንቲ መድረኽ ነቲ ምስጋር ናብቲ ቕኑዕ መኣዝኑ ክድርኽዎ ከም ዝምነ ገሊጹ።